ኣልሓምዱሊላህ ወሰለላሁ ወሰለማ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ኣብ ተሽይዕ ኣልጀናዛ፣ ጀናዛ ተኸቲልካ ክትከይድ ከለኻ ዝቕራእ ወይ ዝበሃል ነገር እንታይ ኣሎ ንዝብል፣ ዑለማእ ዝጠቕስዎ ኣብ ተሽይዕ ኣልጀናዛ፣ ጀናዛ ተኸቲልካ ክትከይድ ከለኻ እቲ ሱና ኣሰምቱ ወተፈክር ወልእዕትባር እዩ። ዒብራ ክትወስድ። ዝቕራእ ነገር ካብ ረሱል ዝተመሓላለፈ የለን፣ ወላ ካብ ሰሓበት ነቢይ ሰለላሁ ዐለይሂ ወሰለም። እኳ ደኣ ሓዲስ ኣሎ፣ ላ ተተቢዕ ኣልጀናዛ ቢሰውቲን ወላ ናር ዝብል ኣሎ። ሓዊ ሒዝካ ምኻድ፣ ከምኡ ድማኒ ድምፂ ምግባር ኣብ ጀናዛ ጽሉእ እዩ። ወሊዛሊክ ላ ተተቢዕ ኣልጀናዛ ቢሰውት ትብል ካብዚኣ ወሲዶም ብዙሓት ዑለማ እንታይ ይብሉ? ኣብ ግዜ ጀናዛ ተኸቲልካ ክትከይድ እንከለኻ ጥራሕ ተፈኩር ክትገብር እዩ ዘለካ። ምኽንያቱ ካሊእ ሓዲስ እውን የክረሁና ረፍዕ ሰውት ዝብል ኣሎ። ድምፆም ሓፍ ኣቢልካ ዓው ዓው ክትብል ጽሉእ ዝኾነሉ ዕንደ ልጀናኢዝ ወዕንደ ዚክር ወዕንደ ልቂታል፣ ኣብ ጅሃድ ፊ ሰቢልላህ ይኹን ከምኡ እውን ኣብ ዚክርላህ ዓው ዓው ክትብል፣ ከምኡ እውን ኣብ ጀናዛ ተኸቲልካ ክትከይድ ድምፂ እንዳገበርካ ዓው ዓው ምባል፣ እዚ እቲ ዝጠጸልአ እዩ ማለት እዩ። ገለገለ ሓራም እዩ ዝብሉ እውን ኣለዉ ማለት እዮም። ወሊዛሊክ ኣልኸጢብ ሽርቢን ዝተባሃለ ኣሻፊዒ እንታይ ይብል? ኣብ መጅሙዕ ስኒ ኢማም ነወዊ እንታይ ኢሎም? ማ ካነ ዓለይሂ ሰለፍ፣ እቶም ቀዳሞት ዝነበርዎ ጀናዛ ተኸቲሎም ክኸዱ እንከለዉ ኣሰምቲ እዩ ነይሩ። ብውሽጢ ጥራሕ ተፈኩር እንዳገበሩ፣ ከምዚ ጋጢምዎ ደሎ ከምኡ ከጋጥመና እዩ፣ ኣብ ቀብሪ ዘሎ ሕቶታት ብሞት እንዳተዘከሩ፣ ከምኡ እናበሉ ውሽጣዊ ናይ ሓሳብ ተዘይኮይኑ ብቃላዊ ዝቕራእ ነገር ካብ ሰሓባ ይኹን ካብ ረሱል ዓለይሂ ሰላቱ ወሰላም ዝተመሓላለፈ የለን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ መን ሁም ኣውልያኡላሂ ኣሳሊሒን ወይ ኣውልያ ናይ ረቢ ዝበሃሉ መን እዮም ዝብል ሕቶ ኣሎ። ነዓም፣ ሁም ኣህልል ኢማን ወተቅዋ፣ ኢማን ዘለዎም፣ ተቅዋ፣ ፍርሒ ረቢ ዘለዎም፣ ኣለዚነ ዩራቂቡነ ኣላሃ ተዓላ ፊ ጀሚዕ ሽኡኒሂም፣ ኩሉ ኩነታት ናይ ኣዱንኦም ሙራቀባ፣ ሓለዋ፣ ጥንቃቄ ዝገብሩ፣ ከምኡ ድማ እቲ ትእዛዛት ናይ ረቢ ዝፍጽሙ፣ ካብቲ ዝኸልከሎ ዝኽልከሉ፣ እዚኣቶም እዮም ኣውልያእ ዝበሃሉ። ወሊዛሊክ ረቡና ዓዘ ወጀል እታ ኣብ ሱረት ዩኑስ ዘላ፣ ኣላ ኢነ ኣውልያእ ኣላሂ ላ ኸውፉን ዓለይሂም ወላ ሁም ያሕዘኑን ኣለዚነ ኣመኑ ወካኑ የተቁን ለሁሙል ቡሽራ ፊል ሓያቲ ዱንያ ወፊል ኣኺራ ላ ተብዲለ ሊከሊማቲላህ ዛሊከ ሁወል ፈውዙል ዓዚም እትብል፣ ኢማም ኢብኒ ከሲር ረሕመቱላሂ ዓለይህ እንታይ ይብሉ? ዩኽቢሩ ተዓላ ኣነ ኣውልያኣሁ፣ ረበል ዓለሚን ይነግረና ኣሎ፣ እቶም ኣውልያእ ዝበሃሉ ሁም ለዚነ ኣመኑ፣ ብረቢ ዝኣመኑ፣ ወካኑ የተቁን፣ ንረቢ ድማ ድፈርሑ ዝኾኑ እዮም ኢሎም። ብድሕሪኡ ከማ ፈሰረ ረቡሁም፣ ረቡና ዓዘ ወጀል እውን ባዕሉ ገሊጹልና እቶም ኣውልያእ መን ምዃኖም፣ ላ ኸውፉን ዓለይሂም ወላ ሁም ያሕዘኑን ኢሉ። ንሳቶም ድማ ኣለዚነ ኣመኑ ወካኑ የተቁን እዮም። ከምኡ ድማ ብዙሕ ኣሓዲስ ኣሎ። ገለ ካብቲ ኣሓዲስ ንምጥቃስ፣ ነቢ ዓለይሂ ሰላቱ ወሰላም ይብሉ፣ ኢነ ሚን ዒባዲላሂ ዒባድ የቕቢጡሁም ልኣንብያእ ወሹሃዳእ። ካብ ባሮት ናይ ረቢ ኣለዉ፣ ኣንብያእ ሹሃዳእ ከይተረፉ ዝቐንኡሎም የውመል ቅያማ። ቂለ መን ሁም ያ ረሱለላህ ለዓለና ኑሒቡሁም፣ መን እዮም እዚኣቶም እስከ ክንፈትዎም ምስ በሉ ሰሓባ፣ ቃል ሁም ቀውሙን ተሓቡ ፊላህ፣ ምእንቲ ረቢ ኢሎም ዝፋተዉ፣ ሚን ገይሪ ኣምዋሊን ወላ ኣንሳብ፣ ላ ብዝምድና ወላ ከምኡ ድማ ብጥቕሚ ብኣምዋል ዘይኮነ፣ ውጁሁሁም ኑር፣ ገጾም ብርሃን ዝኾነ፣ ዓላ መናቢር ሚን ኑር፣ ኣብ ብርሃን ዝኾነ መናብር ድማ ይቕመጡ። ላ የኻፉነ ኢዛ ኻፈ ናስ፣ ሰብ ክፈርሕ ከሎ ዘይፈርሑ፣ ወላ የሕዘኑነ ኢዛ ሓዚነ ናስ፣ ሰብ ክሓዝን ከሎ ደይሓዝኑ ምስ በሉ፣ እታ ብድሕሪኡ ነቢ ዓለይሂ ሰላቱ ወሰላም፣ ኣላ ኢነ ኣውልያ ኣላሂ ላ ኸውፉን ዓለይሂም ወላ ሁም ያሕዘኑን ትብል ቀሪኦማ ማለት እዮም። ኢዘን እቲ ዊላያ እውን ተተፋወት ብምልክት ብግዳማዊ ዝረኣይ ዘይኮነ፣ እንታይ ደኣ ብውሽጢ ትሕዝቶኦም ፍርሒ ረቢ ዘለዎም፣ ተቕወላህ ዘለዎም፣ أهل الإيمان እዚኣቶም እዮም ኣውልያ ዝበሃሉ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ أسباب قسوة القلب፣ ድርቀት ናይ ልብን መድሃኒቱን ዕቃብ ድዩ ኸ ንዝብል፣ نعم፣ قسوة القلب፣ ድርቅና ናይ ልቢ፣ ኹሹዕ ዘይምህላው ኣብ ልቢ፣ ፍርሓት ረቢ ዘይምህላው ካብ ረቢ ስብሓነሁ ወተዓላ ኣብ ልብኻ፣ ኣስባብ ናቱ ቀዳማይ كثرة الذنوب እዩ፣ ዘንብታት ምብዛሕ ማለት እዩ። إذا أذنب العبد وكثرت ذنوبه وضعت غشاء على قلبه። እንተ ደኣ ሓደ ባርያ ረቢ ዘንቢ እንተ ደኣ ኣብዚሑ፣ ዘንብታት እንተ ደኣ ገይሩ፣ ኣብ ልቡ ሽፋን ይሽፈን፣ حتى يصير قاسيا፣ ድርቀት ይገብር ማለት እዩ። وإذا خلا القلب من الذنوب صار لينا፣ ካብ ዘንብታት ድማ እንተ ደኣ ተላቒቑ ድማ ልምሉም ይኸውን እቲ ልቡ፣ ራሕማ ይህልዎ ማለት እዩ። ولذلك ኣብ ሓዲስ ሰሒሕ ኣሎ፣ ነቢ عليه الصلاة والسلام إن المؤمن إذا أذنب كانت نكتة سوداء في قلبه። ዘንቢ እንተ ደኣ ገይሩ ሓደ ሙእሚን፣ ሓደ እስላማይ ዘንቢ እንተ ደኣ ገይሩ፣ ኣብ ቀልቡ ጸላም ኑቕጣ ትጥመዓሉ ወይ ድማ ኑቕጣ ትኸውን፣ ትመጽእ ኣብታ ልቡ ማለት እዩ፣ ምስታ ዘንቢ። እንተ ደኣ ወሲኹ ድማ ካልኣይቲ ኑቕጣ ትኸውን ማለት እዩ። فإن تاب ونزع واستغفر፣ እንተ ደኣ ተውባ ኢሉ እስትቕፋር ገይሩ፣ صقل قلبه፣ እታ ልቢ ትጸሪ። وإن زاد زادت፣ እንተ ደኣ ዘንቢ የብዝሕ ኣሎ ኮይኑ ድማ እታ ኑቕጣ ናይታ ጸላም ድማ እንዳበዝሐት ትኸይድ ምስ በሉ፣ ذاك الرين ኢሎም፣ እቲ ራን ተዘኪሩ ዘሎ ረቡና ኣብ ቁርኣን ዝዘከሮ፣ كلا بل ران على قلوبهم ما كانوا يكسبون ትብል ድማ ብድሕሪኡ ነቢ عليه الصلاة والسلام ቀሪኦማ ማለት እዮም። ካብቲ ኣስባብ ናይ قسوة القلب الغفلة عن ذكر الله وتدبر القرآن፣ ካብ ዚክሪ ናይ ረቢ ምዝንጋዕ፣ ካብ ቁርኣን ምቕራእ ምዝንጋዕ፣ ተደቡር ዘይምግባር፣ እዚ እውን قسوة القلب የምጽኣልካ እዩ ማለት እዩ። ከምኡ እውን ካብቲ ኣስባብ قسوة القلب طول الأمل والتمني፣ ነዊሕ ጌና ዕድመ ኣለኒ እንዳበልካ ጌና ክጸኒሐ ምባል፣ ከምኡ ከይሰራሕካ ድማኒ ከም ዝሰራሕካ ጌርካ ተስፋ ምግባር ጥራሕ፣ እዚ ካብቲ قسوة القلب ደምጽእ እዩ ማለት እዩ። ዒላጅ ናቱ መድሃኒቱ ድማ الإكثار من ذكر الله፣ ዚክር ናይ ረቢ ምብዛሕ፣ قراءة القرآن وتدبره፣ ቁርኣን ምቕራእ፣ እቲ ቁርኣን ማዕንኡ ክትፈልጦ ምጽዓር፣ ከምኡ ድማ الرحمة باليتامى والمساكين፣ ንመሳኪን ንኣይታም ምርህራህ፣ እዚ ነቲ ቀልብኻ የለስልሰልካ። ከምኡ እውን ذكر الموت وزيارة القبور፣ ሞት ምዝካር፣ ቀብሪ ዝያራ ምግባር፣ እዚ ድማ ካብቲ ኣስባብ ዒላጅ ናይ قسوة القلب እዩ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሰላም ክትብል እንከለኻ ኣክንዲ ሰላም ብቃላዊ ዝኾነ ብኢድካ ጥራሕ ሰላም ምባል እንታይ እዩ ሕኩም ናቱ ዝብል፣ أولا ብዙሕ ኣሓዲስ ኣለና። حديث النبي صلى الله عليه وسلم፣ حديث أسماء بنت يزيد እንታይ ይብላ? مر علينا رسول الله صلى الله عليه وسلم في نسوة فسلم علينا። ተኣኪብና ነይርና ኣንስቲ፣ ነቢ عليه الصلاة والسلام ብኡ ሓሊፎም። ኣብ ካሊእ ሪዋያ ድማ مر رسول الله صلى الله عليه وسلم في المسجد يوما ونحن عصبة من النساء፣ መስጊድ ነይርና ተኣኪብና ኣንስቲ፣ فلوى بيده بالتسليم፣ سلام عليكم ኢሎም፣ ምስቲ ቃላዊ ሰላምተኦም ብኢዶም እውን ምልክት ሂቦምና ዝብል ኣሎ ማለት እዩ። إذن التحية ኣጅሪ ትረኽበሉ فقط ብምንታይ እዩ ዝኸውን? ብቃላዊ ምስ ዝኸውን እዩ ማለት እዩ። لكن ምስቲ ቃላዊ ትብሎ ዘለኻ፣ ሰላም ክትብሎ ከም ዘለኻ መሐበሪ እውን ኢድካ ምልክት እንተ ደኣ ጌርካ ጸገም የብሉን። لكن ብኢድካ ጥራሕ ሰላም ምባል ማለት ኣማዕዲኻ ትሪኦ ዘለኻ ብደይ ቃላዊ السلام عليكم ዘይብሉ፣ እዚ ካብቲ ጽሉእ ዝኾነ እዩ። ገለ ድማ ሓራም እዩ ዝብሉ ኣለዉ። ምኽንያቱ ሓዲስ ኣለዉ፣ إن كان ضعيف፣ ኢማም ነወዊ ኣብቲ ክታቦም الأذكار النووية ዝዘከርዎ፣ ليس منا من تشبه بغيرنا፣ ብኻልኦት ክመስል ዝደሊ፣ ማለት ካብ ዲንና ወጻኢ ዘለዉ ብኣቶም ክምሰል ዝደሊ ካባና ኣይኮነን ምስ በሉ፣ ላ ተሸበሁ ቢልየሁድ ወላ ኣነሳራ ኢሎም። ብየሁድ ከምኡ ድማ ብነሳራ ብኦም ኣይትመሰሉ፣ ናታቶም ንዖም ክትመስሉ ኣይትድለዩ ኢሎም። ፈኢነ ተስሊመ ልየሁድ ኣልኢሻረቱ ቢልኣሳብዕ፣ የሁድ ምልክት ሰላም ክብሉ ከለዉ ብኣጻብዕቶም እዮም ምልክት ዝህቡ። ወተስሊመ ነሳራ ኣልኢሻረቱ ቢልከፍ፣ ነሳራ ድማ ብጉንቦ ኢዶም ኣብኡ ከለዉ ንርሑቕ ዘሎ ምልክት ጥራሕ እዮም ዝህቡ እሞ ንዖም ኣይትመሰሉ ኢሎም። ኢዘን እቲ ኣጅሪ ዘለዎ ሰላም 30 ሓሰና ትረኽበሉ፣ ሰላሙ ዓለይኩም ወራሕመቱላሂ ወበረካቱ ተኢልካ ቃላዊ ምስ ዝኸውን እዩ ማለት እዩ። ከምኡ ድማ ነቢ ዓለይሂ ሰላቱ ወሰላም ኣብ ሓዲስ ኢሎም፣ ኢነ ልሙእሚን ኢዛ ለቅየ ልሙእሚን፣ ሙእሚን ንሙእሚን፣ ኣስላማይ ነስላማይ ሓዉ እንተ ደኣ ረኺብዎ፣ ፈሰለመ ዓለይሂ ሰላም ኢልዎ፣ ወኣኸዘ ብየድሂ ከምኡ ድማ ብኢዱ፣ ፈሳፈሐሁ ብኢዱ ድማ ሰላም ዝበሎ፣ ተናሰረት ኸጣያሁማ ከማ የተናሰሩ ወረቀ ሸጀር፣ ከምዚ ናይ ገረብ ቆጽሊ ዝረግፍ ከምኡ ድማ ዘንብታቶም ይረግፈሎም ኢሎም ነቢ ዓለይሂ ሰላቱ ወሰላም። እዚ ሰላም ቃላዊ ሰላሙ ዓለይኩም ምባል ሱና እዩ። ከምኡ ድማ ረዱ ሰላም ዋጅብ እዩ። ፊ ሰሒሐይን ኣብ ሓዲስ እንታይ ዝብል ኣሎ? ኸለቀ ላሁ ኣደም ዓላ ሱረትሂ ጡሉሁ 60 ዚራዓን፣ 60 እመት ዝኸውን ቁመት ዘለዎ እዩ ኣደም ረቡና ኸሊቕዎ። ፈለማ ኸለቀሁ ምስ ኸለቆ ድማ ኢዝሃብ ኢልዎ፣ ፈሰሊም ዓላ ኡላኢካ ነፈር ሚነል መላኢካ፣ እቶም መላኢካ ኣብቲ ኮፍ ኢሎም ዘለዉ ንዖም ሰላም በሎም ኢኻ። ፈስተሚዕ ማ ዩሓዩነክ፣ እንታይ ከም ዝብሉኻ ድማ ስምዓዮም ኢኻ። ፈኢነሃ ተሕየቱካ ወተሕየቱ ዙርየትክ፣ ናትካ ሰላምታን ናይ ዙርያኻን ድማ ከምኡ ክኸውን ምስ በሎም፣ ሰይድና ኣደም ከይዶም ኣሰላሙ ዓለይኩም ኢሎሞ። ፈቃሉ እቶም መላኢካ ድማ ኣሰላሙ ዓለይከ ወራሕመቱላሂ ኢሎም፣ ፈዛዱሁ ወራሕመቱላህ። ኢዘን እቲ ኣጅሪ ትረኽበሉ ቃላዊ ኣሰላሙ ዓለይኩም ወራሕመቱላሂ ክትብል ከለኻ እዩ። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ሓዲሰ ነቢይ ሰለ ላሁ ዓለይሂ ወሰለም፣ ለየእትየነ ዓለ ናሲ ዘማኑ ላ ዩባሊ ልመርኡ ቢማ ኣኸዘ ልማል ኣሚን ሓላሊን ኣሚን ሓራም ዝብል ትንታኒ ናቱ ንዝብል፣ ነዓም እዚ ሓዲስ እዚ ኣብ ሓዲሰ ሰሒሕ ዘሎ፣ ሓሰ ልእስላሙ ዓላ ተሓሪ ጠለቢ ልሓላል። ኩላ ግዜ ኣብ ሸሪዓ፣ ኣብ ዲን ልእስላም፣ ሓደ ኣስላማይ ክጥንቀቕ ከም ዘለዎ፣ ዝበልዖ ይኹን መክሰብ ናቱ ይኹን ብሓላል ጥራሕ ክኸውን ኣለዎ፣ ካብ ሓራም ክርሕቕ ኣለዎ። ግን ግዜ ክመጽእ ኢሎም ነቢ ዓለይሂ ሰላቱ ወሰላም፣ ላ ዩባሊ ልመርኡ ቢማ ኣኸዘ ልማል፣ ዘይግደሱ፣ ዳዕፍ ናይ ኢማን ስለ ዘለዎም ብሓላል ድዩ መጺኡ ብሓራም ድዩ መጺኡ ዘይግደሱ ግዜ ክመጽእ እዩ ኢሎም። እዚ ሓዲስ እዚ ዩኽቢሩ ነቢ ሰለላሁ ዐለይሂ ወሰለም ኣነ ናስ ሰውፈ ተተቀየሩ ቢሁም ልኣሕዋል፣ ሰባት ኩነታቶም ክቕየር ምዃኑ፣ ኣብቲ ዝነበሩሉ ኸይረ ልቁሩን ጥንቃቐ ይገብሩ ነይሮም። ላኪን ኢሎሞም ነቢ ዓለይሂ ሰላቱ ወሰላም ብድሕሪኹም ግዜ ክመጽእ እዩ ዘይግደሱ ዝኾኑ ብሓላል ድዩ ብሓራም እቲ ገንዘብ ዝወስድዎ ዘለዉ ዝብል መጠንቀቕታ እዩ። ጠብዓን ሃዘ ልሓዲስ ኣተሕዚሩ ሸዲድ ምን እክትሳብ ኣልማል ሚን ኣጥሩቅ ገይር ልመሽሩዓ፣ ሸርዓዊ ዘይኮነ ካብ ሓራም ክትከስብ ዘጠንቅቕ እዩ ማለት እዩ። ብሓደ ሸነኽ ድማ እኽባሩ ነቢይ ሰለላሁ ዐለይሂ ወሰለም ዓማ የኩኑ ዐለይሂ ናስ ፊ ኣኺር ዘማን፣ መጨረሻ ኣኺር ዘማን ክኸውን ከሎ ሰባት ከመይ ከም ዝኾኑ ድማ ዝገልጽ እዩ። ወሁወ ሚን ባብ ዘም ወተሕዚር፣ መጠንቀቕታ እዩ። ወኣይደን ሁወ ሚን ሙዕጅዛቲሂ ሰለላሁ ዐለይሂ ወሰለም፣ ጌና ከይተረኸበ ከሎ ከምዚ ክኸውን እዩ ኢሎም ክነግሩ እንከለዉ፣ ከምቲ ዝበልዎ ድማ ክርከብ እንከሎ፣ እዚ ካብቲ ሙዕጅዛ ናይ ረሱል ዓለይሂ ሰላቱ ወሰላም እዩ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሐመድ።